ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ንነፍሲ ወከፍና ኣብዚ እዋን እዚ ከድልየና ዝኽእል፣ ካብ ሎሚ ድማ ንጽባሕ ጽቡቕ ጌርና ተዳሊና ንኽንጓዓዝ፣ ብፍላይ ነዚ ሓበሬታ እዚ ካብ ዝተፈላለየ ማዕከናት ዘይትረኽብዎ ዘለኹም፣ እዚ ሓበሬታ፣ እዚ ምኽሪ እዚ፣ እዚ ጥበብ እዚ ነቲ ኣብ ርእስና ሰፊሩ ዘሎ ዘይቅኑዕ ሓበሬታ ኣውጺኡ በዚ ክንትክኦ እንተኽኢልና ኣብ ህይወትና ዓቢ ስጉምቲ ንቕድሚት ክንከይድ ንኽእል። እዚ ሓበሬታ እዚ ክንዲ ምንታይ ቀጭቀጭ የብለኩም ኣሎ፣ ክንዲ ምንታይ ክትገብርዎ ኣይትኽእሉን፣ ክትፈልጥዎ ክትክእሉ ኣለኩም። እንተሓመቐ ነዚ ሓበሬታ እዚ ንደቅና ክምህሮ ክንክእል ኣለና፣ ካባና እንተሓለፈ ናብ ደቅና። እዚኦም ዝመኽሩና ዘሎ ኣብ ህይወቶም እቲ ዝለዓለ ንሕና ንምነዮ ዝበጽሕዎ እዮም። ካብኦም ተሰሚዕና ድማ ብፍላይ ኣብዚ ናይ ባንክታትን ናይ ኢኮኖሚ ናይ ዓለምን ዶላርን ኣብ ሓደጋ ኣብ ዘለዎ ግዜ እዚ ምኽሪ እዚ ካብ መጠን ንላዕሊ ኣገዳሲ እዩ። ላይክ ግበርዎ። ክሳብ መወዳእታ ድማ ሓደ ብሓደ ካብ ዓበይቲ ሊቃውንቲ ዝመጸ ምኽሪ እዩ። ክንሰምዖ ክንጅምር ኢና። Let's go. Think. So መጀመርያ ብሮበርት ኪዮሳኪ ክንጅምር ኢና። If you cannot think, I cannot help you. So question that. Why would I save money when they print money? I don't know. Because that's what you've been told to do. That's what happened in 1971 when President Nixon took the dollar off the gold standard. They can print as much as they like. So እንታይ ኢሉ ጀሚሩ ኣሎ? ክትሓስብ እንተዘይክኢልካ፣ ኣብዚ እዋን እዚ ኣእምሮኻ ክትጥቀመሉ እንተዘይክኢልካ፣ ኣነ ይኹን ዝኾነ ሰብ እውን ክሕግዘካ ኣይክእልን እዩ። ስለዚ ንስኻ እቲ ሲስተም ንዓና ዝነግረና ዘሎ፣ እቶም ባንክታት፣ ኢኮኖሚ፣ ሴቭ ግበሩ ገንዘብኩም ይብለና ኣሎ። ንሕና ሴቭ ክንገብር ደም ርሂፅና ኣብ ባንክ ንእትዎ፣ ንሳቶም ግን መዓልታዊ ነቲ ገንዘብ ፕሪንት ዝገብርዎ እንተኾይኖም ብኸመይ ገይሩ እዩ ክሓልፈልና ይብላ ኣሎ። This is very, very important message። ብፍላይ ኣብዛ ኢኮኖሚ ሕጂ እዛ ቪድዮ ዝገብረላ ዘለኹ፣ መንግስቲ ኣሜሪካ ነቲ ዘሎ ክራይሲስ ንምሕላፍ ብዙሕ ገንዘብ ፕሪንት ክገብር እዩ። ኣገይን ኣብ 2020 ኣዝዩ ብዙሕ፣ ድሕሪ ኮቪድ ማለት ንኮቪድ ንምምካት ተባሂሉ ብዙሕ ገንዘብ እዩ ፕሪንትድ ኮይኑ፣ ነቲ ሲስተም ድማ እዚ ክራይሲስ ሕጂ ዘለና ዘብፅሐ ሓደ እሱ እዩ። ሕጂ እውን ብዙሕ ገንዘብ ፕሪንትድ ክኸውን እዩ። ገንዘብ ፕሪንት ክገብሩ ከለዉ ንዓይን ንኣኻትኩምን ኣዝዩ እዩ ዝሃስየና። ኣብዚኣ ግን ክንጋገያ ዘይንደሊ፣ ገንዘብ ኣይትሓዙ፣ ገንዘብ ሴቭ ኣይትግበሩ ማለት ኣይኮነን። ክንጥንቀቕ ክንክእል ኣለና። ገንዘብ ግን ከም ገንዘብ ክትሕዞ ከለኻ ወረቐት እዩ። መንግስቲ ኣሜሪካ ብዘይ ገለ ሰከንድ ፕሪንት ክገብሮ ዝኽእል እዩ። ስለዚ ኪኖት ገንዘብ ሴቭ ምግባር ፕላን ክህልወካ ኣለዎ። ኣብ ባንክ ብምቕማጥካ ብፍጹም ክዓቢ ኣይክእልን እዩ፣ ናብ ዕቤት ክወስደካ ኣይክእልን እዩ ዝብል ዘሎ። ድሕሪ ናይ ሰብዓታት ሪቻርድ ኒክሰን ዝበሃል ፕሬዚደንት ናይ ኣሜሪካ ንዶላር ካብ ወርቂ ምስ ፈለዮ፣ ቀደም ብዶላር፣ ዝኾነ ዶላር ብወርቂ ዝድገፍ ነይሩ። ጎልድ ስታንዳርድ ዝበሃል ነይሩ። ነቲ ወርቂ ስለ ዝኣለይዎ ካብቲ ሽዑ ጀሚሩ ክሳብ ሕጂ ወርቂ ዶላር ሲ ወረቐት እዩ። ስለዚ ዶላር ክንዲ ገለ ክሻ ጌርካ ነርካ ፕሪንት ተገይሮሞ እቲ ቫሊ ናቱ እናጎደለ እዩ ዝኸይድ። እዚ ማለት ግን ገንዘብኩም ኣቃፅልዎ ወይ ገለ ግበሮን ማለት ኣይኮንኩን። ከምኡ ኣይኮነን። ኣተሓሳስባና ንቐይር። ደሓን እዛ ቪድዮ ክሳብ መወዳእታ እንተተኸታቲልኩማ ምኽሪ ክነግሩና ክፍትኑ እዮም። Let's go. The second advice፣ ብፍላይ እታ ሳልሰይቲ ዘላ ካብዚኣ very important ንደቅና ክንምህራ ዘለና እያ። እዚኣ ካልኣይቲ ግን ካብ ሮበርት ኪዮሳኪ ናብ መን ክንከይድ ኢና? ናብ ግራንት ካርዶን፣ ሓደ ካብቶም ቢሊየነርስ። እዚኣቶም ኩሎም ኣዝዮም ዕዉታት እዮም ኣብ ኢኮኖሚ። ስለዚ ንዖም ተተኸቲልና ነዚ ሽግር ብዝበለፀ ክንወፅኦ ኢና። ግራንት ካርዶን ከ እንታይ ይብላ ኣሎ? Saving money is stupid. It is ridiculous. The only thing that ever happens to people that save money is they end up losing it, it ends up getting lost, it ends up getting stolen, or it ends up going down in value. But it's never going to get bigger. You save money at the bank, it ain't getting bigger. We've all been told, "Save your money, save your money, save your money." Who does that really benefit? I remember I read the So እንታይ ይብለና ኣሎ ብሓፈሻ? I knew every ክንጥንቀቕ ኣለና ኣብዚ። ወላ ግራንት ካርዶን ዝብሎ ዘሎ ሴቭ ብምግባሩ ዝሓልፈሉ ሰብ የለን ይብለና ኣሎ። ግን ኣነ ኩሉ ግዜ ቁሩብ ካብኦም ፍልይ ዝብል፣ ቅድም ሴቭ ከይገበርካ እቲ ካልእ ነገራት ክትገብር ኣይትኽእልን ኢኻ። እዚኣቶም ኣብ ዝለዓለ ደረጃ እዮም ነቲ ጌም ዝፃወቱ ዘለዉ። They are billionaires። ሴቭ ብምግባርካ ክሓልፈልካ ከም ዘይክእል ይነግሩና ኣለዉ። ግን ስቴፕ ባይ ስቴፕ ካብ ናብቲ ንሶም ዝኸድዎ መጀመርያ ገንዘብ ክንሕዝ ኣለና። ገንዘብ ሒዝካ ኣብ ባንኪ ኮፍ ምባል እዩ ጌጋ ዝብሉና ዘለዉ። እንታይ ዳ እቲ ገንዘብና ብዝተፈላለየ ማዕከናት ብዝተፈላለየ መንገዲ ኢንቨስት ክንገብሮ እዮም ዝደፍኡና ዘለዉ። ብኸምኡ እዮም ነታ ኣተሓሳስባና ነቲ ንሕና ንፈልጦ ሰብ ዝነገረና ጌጋ እዩ ዝብልዎ ዘለዉ እምበር ገንዘብ ኣይትሓዝ ማለቶም ኣይኮነን። ጌጋ ከይርድኣና። card to hit. And then I realized everybody at the table had read the same damn book. Everybody's staying on 16s. And this freaking guy's banging 16s against nines or 16s against sevens. Everything he shouldn't do, he's doing. And he's making all the money. He was the only one not playing by the book. Everybody should buy a house. Maybe not, because the wealthy guys never talk about the house they bought. Warren Buffett owns one house. So I got a lot of those little things that I have just observed in my own life. They're just not true, man. Period. ኣብ ምዕቡል ዓለም ተሰዲድና ዘለና ክንክተሎ ዘለና መንገዲ ክነግረኩም እየ። መጀመርያ እቲ ሒዝናዮ ዘለና ወረቐት ተመኒኻ ትረኽቦ ወረቐት ኣይኮነን። ስለዚ ዕድል ናይ ትምህርቲ ንኽትምሃር ኣብ ዩኒቨርሲቲ ይኹን ኣብ ኮሌጅ ከድካ ክትምሃር ዕድል ተኸፊትልካ ኣሎ። ተጠቐመሉ። እሱ እንተዘይረኺብካ ድማ ኣብ ኢንተርነት ተጠቒምካ ተምሃር ኢኻ። ቁጽሪ 2፣ ኣብ ስደት ስለ ዘለኻ ኣብቲ ዘለኻዮ ዓዲ ኣብ ስቶክ ማርኬት ኢንቨስት ክትገብር፣ ኣብ ክሪፕቶ ኢንቨስት ክትገብር ዕድል ኣለካ። ኣብ ኣፍሪቃ ዘለዉ ሰባት ብዙሕ ግዜ ዘይረኽብዎ። ተጠቐመሉ። ገንዘብካ ኣብ ክንዲ ኣብ ባንኪ ኣብኡ ኢንቨስት ኮይኑ ከም ዝዓብየልካ ግበር። ሳልሳይ ድማ ገንዘብካን ክእለትካን ኣቀናቢርካ ናብ ኣፍሪቃ ከይድካ ትካል ድዩ ገዛ ድዩ ንኽትሃንጽ ውጥን ግበር። ነዚ ክሕግዝ ዝኽእል ዝተፈላለየ ኮርሳት ኣለና። ኣብ ፕሮግራማት ናትና ተማሂርኩም ናብ ስጉምቲ ክወስደኩም ስለ ዝኽእል ተጠቐሙሉ ይብለኩም። Thank you very much. So ቢል ኣከርማን ክመፀና እዩ ካብ ግራንት ካርዶን። ግራንት ካርዶን ሴቭ ምግባር ዘይኮነ እቲ ገንዘብና ብኣገባብ ክኸይድ ከም ዝኽእል እዩ ክምዕደና ፀኒሑ። ምክንያቱ ሴቭ ግበር፣ ሴቭ ግበር፣ ሴቭ ግበር ጥራይ ክብሉካ ከለዉ ብኡ ክትነብር ገንዘብካ ኣብቲ ባንኪ ኮፍ ኢሉ ንባንኪ ከገልግል ኣይኮነን እቲ ዕላማ። ክትጥቀመሉ ኣለካ። ገንዘብካሲ cash is trash ይብሉ፣ ክትጥቀመሉ እንተዘይክኢልካ እምበር ኣብዚ እዋን እዚ ካሽ ክህልወካ ወርቂ እዩ። ምክንያቱ ብሉፅ ናይ ኢንቨስትመንት ዕድል ዘለዎ ግዜ ስለ ዝኾነ። So ቢል ኣከርማን ሓደ ካብቶም ሄጅ ፋንድ ዝዓበየ ኢንቨስተር፣ ብጣዕሚ ኣብዚ እዋን እዚ ድማ ክጠቅም ዝኽእል ብፍላይ ንደቅና ዝምልከት እዚ እቲ ቢል እዚ ብላዕሊ ፃዕዳ ዝተኸደነ ቢል ኣከርማን ምኽሪ ናቱ እስከ ንስማዕ እዩ። Idea was you give every baby that's born in America. Idea was you give every baby that's born in America $7,000 account when they're born. They can't remove money from that account, and it's tax exempt, and it compounds and it gets invested in like an index fund. By the time you're 65, it's $1 million. By the way, that would cost 20 billion a year to do that. Just take the number of babies times whatever. እንታይ ይብለና ኣሎ መስለኩም? ንዝኾነ ዝተወልደ ቆልዓ ኣብ ኣሜሪካ እዩ ዝብል ዘሎ። ንነፍሲ ወከፍ ዝተወልደ ቆልዓ ውልድ ክብል ከሎ 7,000 ዶላር ወሲዱ እቲ መንግስቲ ኢንቨስት እንተዝገብረሉ ነይሩ ኣብ ሓደ ፖርትፎሊዮ፣ ካብቲ ገንዘብ እቲ ድማ ዝኾነ ሰብ ኣይውፅእን እዩ ገንዘብ እንተዝበሃል፣ እዛ 7,000 ወዲ 65 ኣብ ግዜ ጥሮታ ክወፅእ ከሎ 1 ሚልዮን ዶላር ኮይና ምፀንሓቶ ይብለና ኣሎ። ኢማጂን ንነፍሲ ወከፍ ዝተወልደ ኣሜሪካዊ ከምኡ ብምግባሩ ንዓመት እቲ መንግስቲ ኣሜሪካ ክንደይ ገንዘብ መውፅእ ይብለና ኣሎ? 20 ቢልዮን ዶላር። ንዩክሬን ንምሕጋዝ ጥራይ ልዕሊ 100 ቢልዮን ዶላር ኣውፂኡ ኣሎ መንግስቲ ኣሜሪካ። ኣብ ኢራቅ ኣብ ዝተኻየደ ውግእ ጥራይ ልዕሊ 2 ትሪልዮን ገንዘብ ኣውፂኡ መንግስቲ ኣሜሪካ። ንህዝቡ ግን ንሓደ ቆልዓ ውልድ ክብል ከሎ 7,000 ኢንቨስት እንተዝገብረሉ ነይሩ፣ እዚ 7,000 ከዓ ፖርትፎሊዮ ኢንቨስት ገይሩ ስድርኡ ይኹን እቲ መንግስቲ ዘይወስዶ ታክስ እውን ዘይትንክፎ እንተዝኸውን ነይሩ፣ ጥሮታ ግበሩ ዝግበሩ ኣይመድልዮን ነይሩ። ኣይገብርዎን እዮም ግን እዚ። ብኻልእ ኣዘራርባ ንሕና ተማሂርና ንደቅና ክንገብሮ ንኽእል ምኽሪ ዝነግረና ዘሎ መንግስቲ ኣሜሪካ ይኹን መንግስቲ ስዊድን ክገብሮ ኣይደልን እዩ ነዚ። I don't know why። እቲ ዝቐለለ መንገዲ እዚ ከሎ ካልእ መንገድታት እዮም ዘናድዩ። ኣብ ካልእ ኣብ ዘይኮ መዓት ባጀት እዮም ዘውፅኡ። ኣብዚ ንቆልዑት ንመፃኢ ናይ ሰብ ናይ ኢኮኖሚ ናይ ሰብ ንምዕራይ ግን የስ ብዙሕ ፅቡቅ ትሕተ ቅርፂ ኢንቨስት ይገብሩ እዮም። But as simple as that እዛ መንገዲ እሱ ዝብላ ዘሎ እንተዝኽተል ነይራ ንመንግስቲ ክንድዚ ገንዘብ ንምሉእ ህይወትካ ከምህረካ መዓት ገንዘብ ከውፅእ ፀገም ዘይብሉ ሲ ነዚኣ ንክሕግዘካ ፀገም ኣይምኾነን ነይሩ። ፅባሕ ንጎ ጥሮታ ድማ ዓቢ ሓገዝ ምኾነ ነይሩ። ምክንያቱ እቲ ጥሮታ ዝበሃል እቲ ዝዓበየ ፀገም ኣብዚ እዋን እዚ ስለ ዝኾነ። So ሃብታማት እንታይ ይገብሩ? እስከ ቁሩብ ካብኦም ክንምሃር ሓደ ንእስ ዝበለ ወዲ ክመኽረና ክጅምር እዩ። መቐፀልታ ካባ ቀፂልና ድማ ናይ ሮበርት ኪዮሳኪ ዘረባ ክንሰምዕ ኢና ማለት እዩ ካልኣይ ግዜ። Have ንስማዓዮ። Rich people don't have savings accounts because they know that the bank can't be trusted with their money. Instead, they have assets that they can take loans against when they need some liquid capital. The rich know that when you deposit $1 So ሃብታማት ኩላቶም ማለት እዩ፣ ሓደ ብሓደ ሃብታም ማለት እዩ። ኣብዚ ምዕቡል ዓለም ናይ ዓድና እዮም ኣለኹ። ዝኾነ ገንዘብ ኣብ ባንክ ኣይቐምጡን እዮም። ስለምንታይ? ገንዘብ ይጥቀሙሉ እዮም። ኦኬ፣ ናምበር 1፣ ዝኾነ ካምፓኒ ኣለዎ ወይ ድማ ንኣብነት እቲ ዝቐለለ ኣብ ስቶክ ማርኬት ኢንቨስት ገይሮም ኣለዉ ንበል፣ ንክርድኣና ኢለ እምበር ትካላት ኣለዎ መብዛሕትኡ ሃብታማት። ገንዘብካ ኣብ ስቶክ ማርኬት ዓቢ፣ let's say 50,000 ኢንቨስት ጌርካ ኣላ ኣብ ሓደ ፕላትፎርም፣ 50,000 ኢንቨስት ጌርካ ይኸይድ ኣሎ ንበሎ፣ 100,000 በፂሑ ኣሎ ንበሎ። ገዛ ክትገዝእ ደሊኻ እንታይ እስኪ ይገብሩ ሃብታማት? ከም ብሓድሽ 100,000 ነቲ ሕጃ ነቲ ባንካ ይህብዎን እዮም። እንታይ ዳ ይገብሩ? ነቲ ገንዘቦም ኣብ ስቶክ ማርኬት ኢንቨስት ኮይኑ ዘሎ ሌቨሬጅ ይገብርዎ። እሱ እዚ ኣለኒ እቲ ሕጃ ገንዘብ፣ ረኣይዎ ገንዘብ ኣለኒ መትሓዚ ኢሎም የርእዩ ንዑ። እቲ ገንዘብ ኣብ ስቶክ ማርኬት እናሰርሐ ይቕፅል። ንሳቶም ድማ ብጥርሑ ገዛ፣ ብጥርሑ ዘይኮነሲ ንዑ ኣርእዮም ከየትሓዙ ንዑ ኣርእዮም ጥራይ ገዛ ክልቅሑ ይኽእሉ። እቲ ባንኪ ድማ ኣሰት ከም ዘለዎም ስለ ዝፈልጥ leveraged buyout ወይ buying or acquiring a business ዝበሃል። ኢሎን ማስክ ንትዊተር ክገዝኦ ከሎ 44 ቢልዮን ከፊሉሉ። 44 ቢልዮን ካብ ጅቡ ውፅኡ እኳ ኣይበሎምን፣ 5 ሳንቲም ኣይከፈለሉ። እንታይ ዳ ናይ ተስላ ብርኪ ስለ ዘለዎ እዚ ብርኪ እዚ ሓዙ ረኣዩ ኢሉ ከም ጋራንቲ እንተገለ ኮይኑ ንዑ ክወስዱ ካብኡ ክወስዱ ይኽእሉ እዮም። ነዚ ረኣዩ ኢሉ 44 ቢልዮን ተለቂሑ ማለት እዩ። እዚ ኸ ሌቨሬጅ ነቲ ዘለካ ኣሰት ሌቨሬጅ ምግባር ይበሃል እዚ። So ኢንቨስትመንት ገይሮም ኩሉ ግዜ ሓደ ገዛ እንተለዎም ኮይኑ ነቲ ገዛ ከም ካፒታል ንዑ ስለ ዘርእዩ በቲ ቫልዩ ናቱ ካልእ ክረዲት ክወስዱ ይኽእሉ። ንሕና ግን እንታይ ንገብር? 20 ዓመት፣ 15 ዓመት፣ 30 ዓመት ደም ርሂፅና 100,000 ምስ ኣብፃሕና ወይ 80,000 ንኣብነት ኣብ ስዊስ ከተትሕዝ እቲ 20% መብዛሕትኡ ግዜ 80,000 100,000 እዩ። ንክንደይ ዓመት ሰሪሕካ 80,000 ብምሉእ 80,000 ነቲ ባንኪ ትህቦ ደን ገዛ ትገዝእ። እንደን 30 ዓመት ክትከፍል ኣለካ ነቲ ገዛ። Guess what? እቶም ሃብታማት እቲ ገንዘቦም ኣብ ስቶክ ማርኬት ብ10% ወይ 8 9% 20% እውን ከከም ክእለቶም እናወሰኸሎም ይኸይድ። ቫልዩ ናይቲ ገዛ ይውስኽ ኣሎ። This is እቲ ናይ ሃብታማት ጌም ከምዚ እዩ፣ ከም ናትና ጌም ኣይኮነን ዘሎም። ስለዚ ብስቶክ ማርኬት ክትከይድ ከለኻ እቲ ገንዘብካ እናዓበየ ክኸይድ ከሎ ንዑ ኣርኢኻ ኣብ ሪል ስቴት ክትከይድ ትኽእል ኢኻ። እንተዘየለ ነቲ ካሽ ብምሉእ ንባንኪ ሓዙለይ እንድሕር ኢልካ ዋላ ገዛ ግዛእ ካብኡ ንላዕሊ ክትገብሮ ትኽእል ነገራት ነይሩካ ኢና ንብል ዘለና። So እዚ ነገር እዚ ሓበሬታ እዩ ዝበኩም ዘለኹ። ፅቡቅ ጌርኩም ወሓጥዎ፣ ደጋጊምኩም ስምዑ። እዚ ሓበሬታ እዚ ክርዳኣኩም ንኢንቨስትመንት ክትሓስቡ እንተኮይንኩም ወይ ከዓ ናይ ኢኮኖሚ ገንዘብ ክርዳኣና እንተደሊና። ካብዚ ቀፂለ ድሓን ንስማዓዮ እሱ ተወሳኺ ክበኩም። The rich know that when you deposit $1 in the bank, the bank turns around and loans $9 out to someone else and charges them an extremely high interest rates, but don't give you anything in return. This is called እዚኣ ኮንሰፕት ንብላ ዘለና ኢና። እቲ ፍራክሽናል ሪዘርቭ ባንኪንግ ሲስተም ይብላና ኣሎ። እንታይ እዩ ስኻ ቅርሺ እንድሕር ሂብካዮ ባንኪ በታ ቅርሺ ናትካ 9 ቅርሺ ንኻልኦት ሰባት የለቅሕ። ተረዲኻኒ? So 100 እንድሕር ሂብካዮ ካብታ 100 ናትካ 10 ቅርሺ ጥራይ ኣትሪፉ ንትሽዓተ ሰባት ከለቅሕ ይኽእል። እዚ ከዓ እቲ ፍራክሽናል ሪዘርቭ ሲስተም ወይ ከዓ ባንኪንግ ሲስተም ዝብልዎ እዩ። እዚ ንምንታይ እዩ? ካብኣቶም መዓት ገንዘብ እዩ፣ እቲ ንዓኻ ግን ቅርሺ ኣይሂበካን እዩ ዝብለና ዘሎ። ንቐፅል ድሓን ንሱ። Called fractional reserve banking. It's basically giving the banks the power to print unlimited money. So where should you put your money if not into a bank account? Well, the best assets are ones that can beat inflation and that you can take loans against. So in general እቲ ኢንቨስትመንት ኣድቫይስ መብዛሕትኡ ግዜ ብውሕዱ ኢንፍሌሽን 6% 9% ከከም ሃገሩ ኣሎ። ኢንፍሌሽን ናትካ ነቲ ገንዘብካ ዓቕሚ ናይ ምግዛእካ ስለ ዝበልዖ ዘሎ ኢንቨስት ጌርካ ልዕሊ እቲ ኢንፍሌሽን ወፃኢ ኣታዊ ክገብረልካ ክኽእል ኣለዎ። ገንዘብካ 10,000 ተለካ 10,000 ኮይኑ ክቕፅል እንድሕር ኮይኑ 6% ኣትሊስት ክወልድ ክኽእል ኣለዎ። ስለምንታይ? 6% ኢንፍሌሽን ሬት ነቲ ገንዘብና ይበልዖ ስለ ዘሎ። So think about this። እዚ ሓሳብ እዚ ገንዘብ ኣለኒ ጥራይ ኣይኮነን። ኣብዚ እዋን እዚ ብፍላይ ኣብዚኣ ሞሜንት እዛ ቪድዮ ዝገብረላ ዘለኹ ናይ ዶላር ዕብለላ ወይ ከዓ እቲ ዶላራይዜሽን ናይ ኢኮኖሚ እናጎደለ ይኸይድ ኣሎ። ስለዚ ገንዘብና ሲግኒፊካንትሊ ዲክላይን ወይ ከዓ ዕብይ ብዝበለ መንገዲ ቫልዩ ናይ ምግዛእ ዓቕሙ ክጠፍሽ ይኽእል እዩ። ሓሲብና ኣስተውዒልና ክንከይድ ኣለና። ዶላር ዓቢ ካረንሲ፣ እቲ ካልእ ናይ ኤውሮፓ ዩሮ ዝገደደ ክኸውን ካብ ዶላር ንላዕሊ፣ ካብ ዶላር ይኸፍእ። ምክንያቱ ክንዲ ናይ ዶላር ዓቕሚ እውን ስለ ዘይብሉ። So ኣስተውዒልና ክንከይድ ኣለና። ዳይቨርሲፋይ ክንገብር ክንክእል ኣለና እናበልኩ ከይደ። ሕጂ ክምለስ ኢና ናብ Rich Dad Poor Dad ካልኣይቲ ቪድዮ ናቱ ከም ኣምፂአልኩም ኣለኹ። Dad Poor Dad. ገለ ካብተን ኣብ መፅሓፉ ብተደጋጋሚ ዝገልፀን እያ። If you read Rich Dad Poor Dad, Rich Dad's lesson number one, the rich don't work for money. Don't you touch that stuff. So እታ Rich Dad Poor Dad ትብል መፅሓፈይ ኣንቢብኩም እንተኾንኩም እታ ቀዳመይቲ መልእኽቲ ናታ ሃብታማት ንገንዘብ ኣይሰርሑን እዮም፣ ገንዘብ ንሃብታማት ይሰርሓሎም። ገንዘቦም ዳ ይሰርሓሎም እምበር ንሳቶም ንገንዘብ ኣይኮኑን ዝሰርሑ። እንታይ ማለት እዩ? ንስማዓዮ ፅቡቅ ጌርና ካብ You said when someone gives you a paycheck, something inside of a person just shuts off. The people that are being screwed today are the poor and middle class because they work for money. You know, the banker, they're not working for money. They have money working for them. Yeah. Exactly. ሰሚዕኩም ማለት እታ ዘረባ። So ሓደ ሰብ ብደሞዝ ክሰርሕ ከሎ ኣብዚ እዋን እዚ፣ እዚ ኢኮኖሚ እዚ ቀንዲ ካብ ሕጂ ንደሓር ድማ ዝያዳ እቲ ቴክኖሎጂ እናበርትዐ ክኸይድ ከሎ መን እዩ ቀንዲ ክጉዳእ ንዝብል ኣርእስቲ፣ ቀንዲ ክጉዳእ ዝኸውን ኣብዚ እቲ ንደሞዝ ዝሰርሕ ዘሎ እዩ። ምኽንያቱ ደሞዝካ ማዕረ ኢንፍሌሽን ይውስኽ የለን። ክርዳና ክኽእል ኣሎ። ኢንፍሌሽን ዝበሃል ቃል ክርዳና ኣሎ። ዝቕባበ ማለት እዩ። ምንሃር ናይ ዋጋታት፣ ነገራት ናይ ኣስቤዛ ይኹን ካልእ ነገር መነባብሮ ገዛ ክራይ ኩሉ እናኸበረ ከይድ ከሎ ደሞዝካ ማዕሪኡ ክውስኽ ተዘይክኢሉ ናብ ድኽነት ተንቆልቁል ኣለኻ። ስለዚ ኣተሓሳስባና ኣዐሪና ብገንዘብና ጥራይ ዘይኮነ ዝተፈላለየ ክእለታት ሒዝና ከምኡ እውን ኢንቨስት ጌርና ብዝተፈላለየ ኣብ ስቶክ ጥራይ ዘይኮነ፣ ስቶክ ማርኬት ሓደ ዕድል እዩ። ብርክታት ናይ ዝተፈላለዩ ዓይነት ኢንዱስትሪ ናይ ዝተፈላለዩ ሃገራት ናይ ኣሜሪካ ጥራይ ይብል ኣለኹ፣ ናይ ኣሜሪካ፣ ናይ ቻይና፣ ናይዘን ሕጂ ኢመርጂንግ ማርኬት ዝበሃሉ ዳይቨርሲፋይ ዝኾነ ፖርትፎሊዮ ክንሕዝ ክንክእል ኣለና። ቨሪ ኢምፖርታንት እዚ። ስለዚ እሱ ከምኡ ክሪፕቶ is gonna be very important ኣብ ዝመፅእ፣ ብፍላይ ዶላር እቲ ኩነታት ንብሎ ዘለና ኣይ ሆፕ ኣየጋጥምን። እንተጋጢሙ ግን ዓለምና ብምንታይ ካረንሲ ከምቲ ሪዘርቭ ከም ትገብር ስለ ዘይትፈልጥ ሞስት ፕሮባብሊ ካብቶም ክሪፕቶ ከረንሲ እቶም ስቴብል ዝኾኑ ካረንሲስ ዓብዪ ዲማንድ ክህልዎም እዩ። ስለዚ ብውሑስ መንገዲ ኣብኦም ንእሽተይ ክንብገስ ክንክእል ኣለና። ወርቂ የዋፅኣና እዩ ንብሎ እውን ወርቂ እውን ክንሕዝ ክንክእል ኣለና፣ ግን ክንጥንቀቕ ኣለና። ወርቂ በቲ ሓደ ፌክ ከይኮን በቲ ድማ ንክትክዝኖ ንክተቐምጦ እውን ሽግር ስለ ዝኾነ ኣነ ዝያዳ ወርቂ ብዓይኒ ስቶክ ማርኬት እየ ዝርእዮ። ከም ብኢንቨስትመንት መልክዕ እንተጌርካዮ እምበር እቲ ፊዚካል ወርቂ ተኾይኑ ንዑ ሓለውኡ እውን ቀሊል ስለ ዘይኮነ። So ናይ መወዳእታ ኩሉ ኩነታት ናይ ህይወትና ክትምህረና ትኽእል ሓንቲ ቪድዮ ክነግረኩም እየ፣ ከርእየኩም እየ። ሓፃር እያ፣ ንዓ ርኢና እቲ ሌሰን ካብ ወሲድና ክንውድእ ኢና። Hope you get sued. So ስምዕዋ። Lawyers hope you get sued. Doctors hope you get sick. Cops hope you're a criminal. Mechanics hope that you have car trouble. But So ኣብዛ ዓለም እዚኣ ክትክርዳእና ዘለዎ ኩሉ ግዜ ኩሉ ነገር እቲ ክጠቕመካ እዩ ዝተፈጥረ ክጎድኣካ እውን ዝኽእል ነገር ምዃኑ። ንኣብነት ጠበቓታት እንታይ እዮም ዝደልዩ? ኩሉ ግዜ ሽግር ክህልወና እዮም ዝደልዩ። ንሕና እንተተሸጊርና ወይ ከዓ ፍትሕ፣ ንኣብነት ናይ ፍትሕ ዲቮርስ ሎየርስ እንታይ እዮም ዝደልዩ? ሓዳራት ክበታተን ጥራይ እዮም ዝደልዩ። ሓዳራት ክዓኑ ጥራይ እዮም ዝደልዩ። ምክንያቱ ክዓኑ ከሎ እዮም ስራሕ ዘለዎም። ደኳትር ናይ ሕክምና እንታይ እዮም ዝምነዩ? ሰብ ኩሉ ክጥዕዩ ይደልዩን እዮም። ሙሉእ ሙሉእ ጥዕና 100 ካብ 100 ክትኮን ኣይደልዩኻን እዮም። ኣታዊ የብሎምን። ኩሉ ሰብ 100 ካብ 100 ጥዕና እንተለዎ ዶክተር ስራሕ የብሉን። ስለዚ እዞም ናይ ሕክምና ናይ መድሃኒት ካምፓኒታትን ደኳትርን ክንዲ ምንታይ ክሕግዙኻ ይፈትኑ? ክትሓምም ይደልዩኻ እዮም። ሕሙማት እዮም ዘድልይዎም። እንተሓሚምካ ጥራይ እዮም ዝግልገሉ። መካኒክ ናትካ ክንዲ ዝፈትዎ ይፍተወካ፣ ወላ ማለት ብግላ ይንርኣዮ። መካኒካት ኩሉ ግዜ መኪናኻ ክትበላሾ እዮም ዝደልዩ። እንተዘይተበላሹ መኻይን መኪናና ጠቕላላ ዘይበላሾ ተኾይኑ ዋላ ሓንቲ ስራሕ የብሎምን፣ ኣታዊ የብሎምን። ፖሊስ ድማ ከምኡ ክንዲ ምንታይ ሰላም ከስፍሩ ይድለዩ። ውግእን ጸገምን ሽግርን ባእሲ ምቅታልን ክህሉ ይደልዩ እዮም። እሱ እንተዘየለ ስራሕ የብሎምን። ይዝከረና ኣብ ኤርትራ ኣብ ዩኒቨርሲቲ ከለና እቲ ንድቅሰሉ መደቀሲ ሲ ዘጽርያ ኣንስቲ ኩሉ ግዜ ገዛኹም ጽቡቅ ጌርኩም ዘይተጽርዩ ገለገለ መለ ኢለን ዝዛረባ ነይረን። ሓደ ግዜ እንታይ ኢልወን፣ ንሕና ገዛና ጽቡቅ ጌርና ነጽሪ እንተንኸውን እኮ ማማ ስራሕ ኣይምሃለወክንን ኢልወን። ስለዚ ሓደ ሓደ ግዜ ከነስተውዕል ክንክእል ኣለና። እቲ ንዛረቦ እቲ ዘጋጥም ኩነታት ኩሉ ግዜ ከምቲ ንሕና ንደልዮ ከም ዘይኮነ። So እዚ ነገራት እዚ ኣስተውዒልና ንክንከይድ ይደሊ። ከምዚ ዓይነት ቪድዮ ትፈትዉ ተኮይንኩም ላይክ ግበርዎ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ። ናትኩም ርእይቶ ናትኩም ሓሳባት ግደፉለይ እናበልኩ ክሰናበተኩም እየ። ጸጽቡቑ። ቻው። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና፣ ተጠቐሙሉ ይብለኩም። Thank you very much.